la babasta che la varia la basta. Rispere vede lo vostre greve lo vostre greve lo vostre. Amen. Lo vostre greve lo vostre greve lo vostre. Redele begantos ila baba bala bagan. Ora badia la baba la bagantos ira baba la bagan. Rode begere la baba la baba. نسوان كفنا لأن نفتح منفذ Ora badia la baba la bagan. نفتح منفذ Redele begere.
ማይክሮፎን ሃራይ ካብ ዘርኢ ኣምላኽ ዘይኮነ ነገራት ኩሉ ክነጥዕዮ ብትክክል ክነዕርዮ ይግባአና እዩ ኣምላኽ ይመስገን ኦኬ ኣብቲ ናይ ሎሚ ቀንዲ ሓሳብና እዚ ኣብዚ ንብሎ ሕጂ ዝብልናዮ ነጥቢ ውሽጢ እቲ ዓሌት 9 ምዕራፋት ሙሉእ ከባቢ 300 ጥቕስታት ኩሶ ንክስቶ ወለደ እንዳበለ እዩ ዝገልጾ ዓሌታት የመፅእ ሰባት ይመፅእ ብዙሓት እዩ ዝጠቅስ ኣብ ሞንጎ እዚ መፅዮ ንብሎ ኣርእስቲ ኣብዚ ተወሊደሉ ንብለሉ ኣርእስታት ውሽጢ በቃ ተወሊደለኹ ርእሰይ ቀቢለ እንዳ ብሩኻት እንዳ ርጉማት ተወሊደለኹ ኢልካ ኢልካ ትቅበሎ በቃ እንዳክስቶ ኢኻ ስለዚ ተቀበሎ ዓይነት ጥራይ ከም ዘይኮነ ድማ ማእከል ሰይሩ ይኣቱ ሓደ ያቤጽ ዝብሎ ኣዝዩ ህይወት ዝለወጠ ኣርእስቲ ዝቀየረ ሰብ ድማ የምፃልና እዚ እታ ዝበልና ኣነ ከምዚ እሞ ሰብ ከም ዘለዎ ይቀበለኒ ዝብል ኣርእስቲ ከይኮነሲ ከም ዘለኹ ክኸውን ከይኮነ ህይወት ዝልውጥ ኣምላኽ ኣሎ ኣብ ሞንጎ ወለዶ ታሪክ ዝልውጡ ሰባት ኣለዉ ነቲ ሲኮንስ ይቅይርዎ ናይ መርገም ፓተርን ዝሰብሩ ሰባት ኣለዉ ነቲ ዝተበላሸወ ኣርእስታት ኩሉ ዓጢዖም መስመር ዘምፅኡ ሰባት ኣለዉ ካብዚኣቶም ውሽጢ ኣብ ቃል ኣምላኽ ብናይ ጸሎቶም ሓይሊ ህይወት ዝለወጡ ሰባት ውሽጢ ሓደ ያዕቤጽ እዩ ዝገርም እዩ እቲ ጥቕሲ ክልተ ጥቕሲ ውሽጢ ግን እዚ ናይዚ ሰብ ህይወት እንታይ ዓይነት ህይወት ከም ዝኾነ ብዝገርም መገዲ ዘምፃልና እንታይ ይብል ምዕራፍ 4 ካብ 9 ክሳብ 10 ያዕቤጽ ድማ ካብ ኣሕዋቱ ዝኸብር ነበረ ኣዲኡ ከዓ ብፃዕሪ ወሊደዮ ኢላያ እሞ ስሙ ያዕቤጽ ኣውፃእትሉ ያዕቤጽ ድማ ንኣምላኽ እስራኤል ብርግጽ እንተትባርኸኒ ዶባተይ ከዓ እንተተግፍሓለይ ኢድካውን ምሳይ እንተትኸውን ከይጭናቕ ድማ ካብ ክፉእ ከም ዝድህን እንተትገብረኒ ኢሉ ለመኖ ኣምላኽ ከዓ ነቲ ዝለመኖ ገበረሉ ይብለና እግዚአብሔር ይመስገን ፖሲብል ይከኣል እዩ ኣብ ሞንጎ ዓሌት ለውጢ ተመፅእ ሰብ ኮይንካ ትመፅእ ይከኣል እዩ ስምካ ክጥቀስ ከሎ እንዳክስቶ ክበሃል ከሎ ግን ፖዝ ዝገብሩ ሰባት ድማ ኣለዉ ብዛዕባ ያቤጽ ሞ ክነግረካ ኣለኒ ኢልካ ደው ተብሎ ኣርእስቲ ክህሉ ኣለዎ ከምዚ ዝዝለል ስም ኮይንና ክንሓልፍ የብልናን ተራ ተወሊዶም ወሊዶም ዝሓለፉ ሰባት ክንከውን ከምኡ ኣይኮንናን ተፀዊዕና ዘለና ሓደ ካብቲ ንቡር መስመር ወፃኢ ብመለኮታዊ ሓይሊ ህይወቶም ዝለወፁ ህይወት ወለዶ ዝቀየሩ ሰባት ኮይንና ክንተስእ እንታይ እቲ መልእኽቲ ነዞም ካብ ባቢሎን ዝምለሱ ዘለዉ ሰባት ባቢሎን ተወሊደ ምርኮ ተወሊደ ሕጂ ድማ ኣብ ዝፈረሰት ዓዲ ተመሊሰ ኣለኹ ምኽንያታት ካብ ኩሉ ስዒርካ ክትወፅእ ትኽእል ኢኻ ለውጢ ዘምፅአ ኣብነት ኣለኩም ይብለና ኣሎ ዝሓለፈ እቲ ብዛዕባ መበቆል ክንዛረብ ኣቦታትኩም ዝምሰሉ ኣቦታት ኣለኩም ኣብነታውያን ኣቦታት ኣለኩም ብጸሎቶም ሓይሊ ነገራት ዝለወፁ ኣቦታት ኣይደንቲፋይ ምስ ባቢሎን ኣይኮንኩም ኣይደንቲፋይ ክትገብሩ ዝግብኣኩም እቲ ኣብኡ ብዙሕ ኣስማት ተዋሂቦም እዩ ኣብኡ ብዙሕ ተበዲሎም እዮም ናይ ባህሊ ለውጢ ንልዕሊ 70 ዓመት ብዙሕ ተሰሪሑ እዩ ኣብ ልቦም 70 ዓመት ሙሉእ ናይ ሓደ ሰብ ሙሉእ ህይወት ኣብ ሓደ ነገር ተደጋጊሙ ክነገረካ ከሎ ትርስዖ ኢኻ ካበይ ከም ዝመፀኻ ትርስዖ ኢኻ ብፍላይ ድማ ኣብቲ ስደት ዝተወለዱ ብዙሓት እዮም ዘለዉ መን ከም ዝኾኑ ኮንፊውዝ ዝኾኑ ባቢሎናውያን ኢሎም ናይ ባቢሎን ዜግነት ዝወሰዱ ብዙሓት እዮም ዘለዉ ኖ ዓሌትኩም እዚኡ መንነትኩም እዚኡ ክቕየር ዝኽእል ኣርእስቲ ኣሎ ካብዚ ወፂኻ ትኣትወሉ መገዲ ድማ ሓደ ኣብነት ኮይኑ ዝመፀና ያዕቤጽ ኢሉ ከም ኣብነት የምፃልና እግዚአብሔር ይመስገን ዝሓለፈ ነገርኩም እቲ ጠቕሲ እንተንቢብኩሞ ዘን 9 ምዕራፋት ውሽጢ
ተገዲሱ ክጅምር ከሎ ንበዓል ሳኦል ን40 ዓመት መንግስቲ ዝገዝአ ሰብኣይ ብ4 ብ5 ጥቕሲ ዓፂዎ ማይካ ወዲኡ ኣሎ እዚ ኣብነትኩም ኣይኮነን ብዛዕባ እዚ ብዙሕ ክንዛረብ ይብልና ብዙሕ ዝነገረሉ በዓል ዳዊት ኣለዉ ሂወቶም ኣብነቶም ልቦም ምስ ኣምላኽ ኮኔክት ዝኾኑ ሰባት ኣለዉ ሂወት ዝቐየሩ እዚኣቶም እዮም ርስቲ ዝሃቡና ሰማያዊ ርስቲ ዘቐበሉና ሰባት እዚኣቶም እዮም መንግስቲ ጥራይ ክኮነስ ዘለኣለማዊት መንግስቲ ኮኔክት ገይሮም ዝኸዱ ሰባት በዓል ዳዊት እዮም ኣብነት ያቤፅ ድማ ኣብዚ ኣርእስቲ ውሽጢ እዩ ዝኣቱ ዘሎ ካብቶም ብተራ ኢልካ ያቤፅ ንክስቶ ወሊዱ ጥራይ ኢልካ ክትዓፆ ዘይትኽእሎ ዓይነት ሰብ ከምዚ ዓይነት ሰባት ኣለዉ ለውጢ ክመፅእ ይከኣል እዩ ንሂወት ለውጢ ናይ መጻኢኻ ለውጢ ኣዝዮ ፀጋሚ ዝበሃል ኣርእስቲ ክቕይር ዝኽእል ኣምላኽ ኣለና እቲ ነጥቢ እግዚኣብሔር ይመስገን ክብርን ኣምላኽ ይኹን ስለዚ እዚ ብጸሎት መገዲ እዚ ሰብ ንፈልጦ ብጸሎቱ ንዘምጽኦ ናይ ሂወት ለውጢ ኢና ንርኢ ንዝኸበረ ሂወት ዝተስአ ሰብ እታ ጥቕሲ ክትጅምር ከላ ካብ ኣሕዋቱ ዝኸበረ ነበረ ኢሉ ዝታይ ዝገብረና ግን ከምኡ ኣይኮነን ጀሚሩ ሂወቱ ብክብሪ ኣይኮነን ጀሚሩ ብፀርፍ ብመርገም ዝተጀመረ ሂወት እዩ ነይርዎ ልክዕ እቲ ቃንዛ እቲ ስቃይ ኣዲኡ ዘሕለፈቶም መከራሲ ክትሪኦ ከላ ነዚ ቆልዓ ኩሉ ሻዕ መከራ እያ ትዝክር ንዓኻ ክወልድ ከለኹ ዘፀቐንዘኾሲ ኣነ እዩ ዝፈልጦ ምን በቃ ክትሪኦ ከላ ቃንዛኣ ኣይረስዕትን ተወሊዱ ወፂኡ ኖርማሊ ኣደ ኢንስታንትሊ እያ ትርስዖ እቲ ቃንዛኣ ስቃያ ኩሉ ነዚ ክትሪኦ ከላ ግን በቃ ኣይዶን መልክዑ ድዩ ከለ ድዩ ቃንዛ እዩ ዝረኣያ ክትሪኦ ከላ እዚ ዓይነት ፔንፉል ዝኾነ ሂወት ስቃይ እያ ትርኢ ዘላ ሽሙ ድማ ከምኡ ኢላቶ ስቃይ ኢኻ ኢላቶ ቃንዛ ኢኻ ንስኻ ኢላቶ ያቤፅ ማለት ቃንዛ ማለት እዩ ኣዝዩ ከረቢድ ስም ካብ ከምዚ ሂወት እዩ ግን ናብ ዝኸበረ ሂወት ዝትስእ ዘሎ ይከኣል እዩ ሰባት ካብ ዘውፅኡልና ኣስማትን ሂወትን ክንወፅእ ይከኣል እዩ ይከኣል እዩ እቲ ሶሳይቲ ካብ ዝልጥፈልካ ስም እቲ እሱ ኢሉ እዚ ዲስክሪሚኔሽን ዝበሃል ከምዚ ዓይነት ይኹም ኢሉ ኣብ ካታጎሪ ካብ ዝእቱ መንነት ኩሉ ሲ ወፂና ደው ክንብል ንኽእል ኢና ይከኣል እዩ ዝኸበረ ሂወት ክንበር ይከኣል እዩ እዚ ዝኸበረ ሂወት ኦነረብል ይብሎ ሞገስ ዘለዎ ርዝነት ዘለዎ ክብሪ ዘለዎ ሂወት ክትሪኦ ከለኻ ኣኽቢርካ ትሪኦ ናይ እግዚኣብሔር ክብሪ ዘለዎ ሂወት እዩ ናይዚ ናይ ያቤፅ ያቤፅ ዘይብሉ ውሳኔታት ክትውስን ዘይትኽእለሉ ዓይነት ዝኸበረ ሰብ ንዕኡ ከየማኸርካ ዘይትውስነሉ ዝኸበረ ሰብ ዝድለይ ዓይነት ሰብ ቃንዛ ኣርሕቑልና ዝበሃል ከይኮነስ ንሱ ክመፅኣሉ ብዘይብኡ እዚ ክንቅፅል የብልና እዚ ዓይነት ዝኸበረ ሂወት እዚ ዓይነት ናይ ቤቱ ኣርእስቲ ዝቐየረ ናይ ኣሕዋቱ ናይታ ቤት ምናልባሽ ኣዲኡን እቲ ቃንዛ ሙላዳ ዝነበረ ቃንዛ ሲ ኣይጠፍአን ክኸውን ይኽእል እዩ ኣብ ኣዲኡ ዘሎ ቃንዛውን ዘጥፍእ ዓይነት ክብሪ እዩ ኣብዚ ሰብ እዚ ዝመፅእ ዘሎ እግዚኣብሔር ይመስገን ናብቲ ዝኸበረ ሂወት ክትስእ ኣለኒ ክንብል ኣለና ይከኣል እዩ ክንብል ኣለና ምውፃእ ብእምሮ ምልዋጥ የድሊ መጀመርታ ተቐቢልናዮ ኮፍ ምባል እኹል ኣይኮነን ክትቅበሎ ዝገብረካ ሲስተም እዩ ኣብዚ ዓለም ዝስራሕ ዘሎ በቲ ኤዱኬሽን ሲስተም በቲ ሃገር ፓስፖርት መንነት ኩሉ ሲ ኣብ ልዕሊኻ ዝፀቕጦ ኣርእስታት ክትወፅእ ኣይትኽእልን ኢኻ ዝብል ኣተሓሳስባ እዩ ኣምላኽ ግን ክቡር ገይሩ ከውፅእ ዝኽእል ኣምላኽ ኣለና እግዚኣብሔር ይመስገን ብምስሉ ኣኽቢሩ ዝሰርሓና ኣምላኽ ብክብሩ ከኽበር ዝኽእል ኣምላኽ እዩ ዘለና እግዚኣብሔር ይመስገን ስለዚ ናብ ዝኸበረ ሂወት ክስገር ይከኣል እዩ እንደገና ካብቲ ሰባት ዝሃቡና መንነት ክንልወጥ ነገራት ክንልውጥ ክንሓስብ ክንውስን ይግባአና ቃል ኣምላኽ እታ ብምሕዳስ ሓሳብኩም ተለወፁ እምበር እዚ ዓለም እዚ ኣይትምሰልዋ ዝብል ንኣመንቲ ተፃሒፉ እቶም ቃል ኣምላኽ ዘንብቡ ሰባት እዩ ተፃሒፉ እዚ ኣማኒ ከለኻሲ ዘይተለወፀ ኣተሓሳስባን ኣእምሮን ክህልወካ ክእል እዩ ማለት እዩ ንዓለም ዝመስል ኣማኒ ኮይኑ ዝነብር ብዙሕ እዩ ዘሎ
ምልዋጥ ምሕሳብ የድሊ ካብቲ ሕሱር ዝገብር ኣተሓሳስባ ወፂኻ ናብቲ ክቡር ሰማያዊ ካብቲ ንዓለም ካብ ዝመስል ህይወት ናብቲ ንክርስቶስ ዝመስል ህይወት ውሽጢ ምስጋር ምስ ሓጢኣት ካብ ዝለገበ ኣተሓሳስባ ምስ ጽድቂ ምስ ዝለገበ ሓሳብ ምልዋጥ እቲ በእምሮ ናይ ምልዋጥ ኣርእስቲ ድሕሪኡ ድማ ብህይወት ናይ ምልዋጥ ኣርእስቲ ናብኡ ክንኣቱ ይግባአና ሰባት ይልጥፉልካ እዮም ገጽካ ሪኦም ሽም ይህቡኻ እቲ ሂስቶሪካል ኣመጻጽእኻ ይሪኦም ሽም ይህቡኻ ኣዝዩ ከቢድ እዩ ንሳ ምናልባሽ ናይ ዝተወሰነ ሰዓታት ስቃይ ኣሕሊፋ ክትከውን ትኽእል እያ ነዚ ወዳ ግን ናይ ሙሉእ ህይወቱ ስም ቃንዛ ዝብል ስም እያ ትልጥፈሉ ዘላ ክትርስዖ ትኽእሎ ሓፃር ሞመንት ንሓደ ንውላዳ ግን ቃንዛ ኣዝዩ ከቢድ ናይ መርገም ስም እያ ትህቦ ዘላ ከምዚ ዓይነት ክትመፅእ ከለኻ ኩሉ ሻዕ ቃንዛ እናተባሃልካ ካብ ትፅዋዓሉ ህይወት ክትወፅእ ሲ ኣዝዩ ሲሪየስ ዝኾነ ኣብ ህይወትካ ለውጢ ክትሓስብ ይግባእካ ለውጢ ብምፅባ ኣይኮነ ዝመፅእ ለውጢ ከምኡ ክትከውን ብምሕሳብ እዩ ዝመፅእ ለውጢ ንዕኡ ዝበቅዕ ዓይነት ኣትሞስፌር ክትፈጥር ኣለካ እንታይ እዚ ካተርፒላር እንታይ እዩ ዝበሃል እዚ ሓሰኻ ናብ ፅምበላሊዕ ዝቕየር ካተርፒላር ሲ ይቕኒ ኢሎሞ ኣብ ካኩን በቃ ኣብኡ ተሓቢኡ መንነቱ ትራንስፎርም ክሳዕ ዝኸውን እቲ መሬት ዝኸይድ ኣተሓሳስባ ንኣካይድኡን ኩሉ ናብ ዝነፍር ባህሪ ክሳዕ ዝቕየርሲ ፕሮሰስ ይክኸውን እዩ ውሽጢ እታ ካኩንታ መሕቢኡ ኣብኡ ኣትዩ ኣብኡ ተጠቕሊሉ ይቅኒ እዩ ፅቡቅ ገይሩ ኣብ ውሽጡ ይሰርሕ እዚ ናይ ውሽጢ ለውጢ ከየምፃኻ ካብቲ መሬታዊ ነገራት ክትፈላለይ ኣይትኽእልን ኢኻ ኩሉ ሻዕ ዝሰሓብ ህይወት ኩሉ ሻዕ እቲ ያዕቤፅ ዝኾነ ህይወት ቃንዛ ዝኾነ ህይወት ስቃይ ዝኾነ ምስ ምድሪ ዝለገበ ህይወት ከምኣ እያ ትቕፅል ካብዚ ዓይነታት ተሓሳስባ ንምውፃእ ግን ናይ ምልዋጥ ውሳኔ ኣዝዩ ወሳኒ ነጥቢ እዩ ኣብዚ ክፍሊ ድማ ንያቤፅ ህይወቱ ዝቐየሮ ኣብ ዓብዪ ዩኒቨርሲቲ ኣትዩ ኣይኮን ወይ ድማ ዝተላለዮም ካልኦት ሰባት ኣይኮን እዛ ጸሎት እዚኣ ህይወቱ ለዊጣቶ እቲ ዝኸበረ ሰብ ክኸውን ዝገበሮ እቲ ዝኸበረ ጸሎት ስለ ዝጸለየ እዩ ሓይሊ ጸሎት ኣንተሞይን ከምኡ ጸሊና ነርና ናይ ጸሎት ሓይሊ ንሰብ ይቅይሮ እዩ መወዳእቱ ይልውጥ እዩ ብሓንቲ ናይ እምነት ጸሎት ሰብ ሓድሽ ፍጥረት ኮይኑ ዳግም ክውለድ ይከኣል እዩ ምናልባሽ ዘይወሰንኩም ንጎይታ ኢየሱስ ክርስቶስ ዘይተቐበልኩም ሰባት ብጸሎት ካብ ልቢ ብዝጽለይ ጸሎት ህይወትኩም ክቅየር ይከኣል እዩ ዘለዓለምኩም ክቅየር ይከኣል እዩ ካብ ናይ ሲኦል መገዲ ናብቲ መንግስተ ሰማይ ኣምላኽ ናብ ዝቕበሉ ቅቡል ዝበሎ ህይወት ክትሰግር ይከኣል እዩ እዚ እዩ እግዚኣብሔር ዝሰርሓልና ብእምነት ዝጽለይ ጸሎት ኩሉ ጸሎት ኣይኮነን ዝስማዕ ሃይማኖታዊ ጸሎት ኣይስማዕን እዩ ስርዓታዊ ጸሎት ኣይስማዕን እዩ ስጋዊ ጸሎት ኣይስማዕን እዩ ካብ ትምኒትና ንጽልዮ ጸሎት ኣይስማዕን እዩ ዝኸበረ ሰብ ዝገብር ጸሎት ግን ኣሎ ብስም ኢየሱስ ክርስቶስ ዝጽለይ ጸሎት ከም ፈቃዱ ዝጽለይ ጸሎት ንእግዚኣብሔር ዘኽብር ጸሎት እቲ ምስቲ ሰማያዊ ነገራት ኮኔክት ዝኾነ ጸሎት ምስቲ እግዚአብሔር ኣቀዲሙ ዘለዓለም ዝሓሰበልካ ኣርእስቲ ምስኡ ኮኔክት ዝገብር ዓይነት ግን ጸሎት ኣሎ ህይወት ዝልውጥ ጸሎት እዚ ሰብ እዚ ከም ቀደሙ ከይከውን ዝገበሮ ምስ ኣምላኽ ኮኔክት ምግባር እዩ እግዚአብሔር ይመስገን ምዚ ዝልውጥ ኣምላኽ ይፈልጦ ጥራሕ ኮነስ ለውጠኒ ኢሉ ናብዚ ኣምላኽ ምምጽኡ እዩ ህይወቱ ቀይርዎ ትኽእል ኢኻ ኢሉ ናብ እግዚአብሔር ያዕቆብ ንዝክሮ ኢና ያዕቆብ ኣዝዩ መታለሊ ዝነበረ ሰብ ናይ ምህዳም ህይወት ናብ ዘይቋርጽ ዘመኑ ኩሉ ካሃድም ግዚኡ ዘጥፈአ ሰብ ኮይኑ እንደገና ናብ ዝኸፍአ መታለሊ ሰብኣይ ድማ ከይዱ ላባን ዝበሃል ዝኸፍአ ሳይ ካብዚ ሶይሉ ሳይክል እንዳሃደምካ ትኸደሉ ኣብ እርጋኑ እኳ እዩ ናይ ዘለዓለም ለውጢ ደልዩ ሃብቲ ንብረትን ኣይኮነን ሓቲትዎ ክትባረኸኒ ደልያ ኣለኹ ኢሉ እቲ ሓቀኛ በረኸት መንፈሳዊ ዝኾነ በረኸት ህይወት ዝልውጥ በረኸት ነዚኣ ደልዩ
ከይባረኽካን ሓድገካን ኢሉ እግዚአብሔር ይመስገን ክብርን ኣምላኽ ይኹን ህይወቱ ተቐይሩ ናይ ያዕቆብ እቲ ንፈልጦ መታለሊ መንነት በቃ ሽዑ በቲ ሓድሽ ሰብ ተቐይሩ እስራኤል ኢኻ ድሕሪ ሕጂ ተባሂሉ ንስኻ ምስ ኣምላኽ ምስ ሰብ ተኣሊስካ ትስዕር ሰብ ኢኻ እቲ ዓወትካ ድማ ኣብዚ እዩ ከምዚ ዓይነት ጸሎት ህይወት ዝቕይር ኦፍ ኮርስ ኣብ ህይወት ለውጢ ክነምፅእ ክነመሃር ይግብኣና እዩ ትምህርቲ ለውጢ የመፅእ እዩ ኣሶሲየት ትገብሮም ሰባት ለውጢ የመፅእ እዩ ምስ መን ትውዕል ኣዝዩ ኣገዳሲ እዩ በእምሮኻ ምልዋጥ ወሳኒ ነጥብታት እዩ ብዙሕ ንሰብ ዘመሓይሾ ሞራላዊ ኣካይዱ ኩሉ ዘመሓይሽ ነገር ኣሎ ካብ ሞራላዊ ምምሕያሽ ሓሊፍና መንፈሳዊ ለውጢ ንሓስብ ሰባት እንድሕር ኮይና ግን ኣብዚ ዝልውጥ ኣምላኽ ናብኡ ክንመፅእ ይግብኣና እዩ ሓይሊ ናይዚ ኣምላኽ ኣባኻ ክሰርሕ ከሎ ዝገብሮ ዘምፅኦ ዓብዪ ተኣምር ነዚ ክንፈልጥ ነዚ ኮኔክት ክንገብር እዩ ዝግብኣና እግዚኣብሔር ይመስገን ያ ቤት ብጸሎት ዝተለወጠ ሰብ እዩ ነይሩ 5 ነጥብታት እዩ ዝፅሊ መጀመርታ ኢዱ ናብ ኣምላኽ እዩ ዘርጊሑ እዚኣ እታ ቀዳመይቲ ፖይንት ስትሬች ይሆን ናብቲ ዝባርኽ ኣምላኽ ኢድካ ምዝርጋሕ ክትማረኽ ኣለካ ኢድካ ሰሬንደሪንግ ይብሎ ሙሉእ ንሙሉእ በቃ መፅእ ኣለኹ ንስኻ ኢኻ ክትቅይረኒ ትኽእል ኢልካ ናብ እግዚኣብሔር ምምፃእ እቲ ሰባት ዘውፅኡልካ ስም ክቕይር ዝኽእል ኣምላኽ ኣሎ እቲ ሲስተም ዝዓፀዎ ነገራት ክኸፍት ዝኽእል ኣምላኽ እዚኣ በዓለይ ክቃለሴ ንብላ ኣርእስቲ ንሳያ ክንሰዓር ትገብረና ዘላ ምስ ሓጢኣት ተቃሊሱ ዝሰዓረ የለ ምስ ሲስተማት ተቃሊስካ ስኢልካ ምስዓር የለን እግዚኣብሔር እዩ ዓወት ክህብ ዝኽእል ኢድካ ሰሬንደሪንግ መንፈስ ኣምላኽ ብኣኻ ሓሊፉ ክሰርሕ መንፈስ ኣምላኽ ኣባኻ ክስልጥን ልብኻ ምሃብ ኣብ ሮሜ ምዕራፍ 6 ክልተ ኣገደስቲ ነጥብታት ይህበና እዩ ንሓጢኣት ስዒርና ምስቲ ፅድቂ ክርስቶስ ሕብረት ክንገብር ዘልየና ክልተ ነጥብታት መጀመርታ ርእስኹም ወፍዩ ትብል ነጥብላቶ ርእስኹም ወፍዩ ካልአይቲ ድማ እታ ርእስኹም ቁፀሩ ትብል ነጥብላቶ ምውፋይን ምቁፃርን እታ ሰሬንደሪንግ ምውፋይ ኣፅዋር ኣምላኽ ምእንቲ ይከውን ስጋኹም ሲ ንኣምላኽ ወፍይዎ ኣምላኽ ዝጥቀመሉ ሲስተም ይኹን በእዳውኩም በእዛንኩም በቲ ትሰምዖ ብትዛረቦ ትገብሮ ዘበለ ኩሉ ዴዲኬትድ እግዚአብሔር ክሰርሕ ክጥቀመልካ ርእስኻ መሃብ የድሊ እዩ እታ ምውፋይ ትበሃል እታ ምቁፃር መንነትካ ከም ዝተለወጠ ምርዳእ እዩ ሜቢ ከባቢይ ከይት ዘይተለወጠ ክኸውን ይኽእል እዩ ግን ርእሰይ ግን ምስቲ ፅድቂ ኣምላኽ ክቆፅሮ ኣለኒ ምስቲ ኣምላኽ ካውንቲንግ ዮርሰልፍ ይብሎ ምስቲ እግዚአብሔር ዝመደቦ ዓሌት ምስኡ ርስቲ ምስቲ ዝግብኦ ዋንነት ምስ ዝግብኦ ሰባት ርእስና ምስኣቶም ክንቆፅር ይግብኣና ይቲ ዝብሎ ነጥቢ ኢድካ ምዝርጋሕ ሰሬንደሪንግ ኣዝዩ ወሳኒ ነጥቢ እዩ ናይ ክርስትና ሚስጥር ኣብዚ እዩ ዘሎ ናይ ኣገልግሎት ሓይሊ ኣብዚ እዩ ዘሎ መንፈሳዊነት ኣብዚ እዩ ዘሎ ባዕልኻ ተቃሊስካ ትነብሮ ህይወት ኣይኮነን ዲፔንደንት ኣብ ኣምላኽ ተወኪልካ ትነብሮ ህይወት እዩ መንፈሳዊ ሓይሊ ናተይ ወዲእ ኣለኹ ኢልካ ናብ ጎይታ ኢድካ ብምልዓል ዝመፅእ ናይ ህይወት ለውጢ እዩ መንፈሳውያን ሰባት ቀፃሊ ርእሶም ንኣምላኽ ሰሬንደር ዝገብሩ ዝሃቡ ሰባት ዝተሰዓሩ ሰባት እዮም ኣብ ቅድሚ ኣምላኽ ኢዶም ዘልዓሉ ሰባት እዮም ያዕቤፅ ናብቲ ዝባርኽ ኣምላኽ ኣብ ትሕቲ ኢድ ኣምላኽ ይመፅእ እግዚአብሔር ይመስገን ንኣምላኽ እስራኤል ይደልይዎ እግዚአብሔር ይመስገን ንኣምላኽ እስራኤል ምናልባሽታ ስም ስፔሲፊካሊታ እስራኤል ምስ ያዕቆብ ኮኔክት ክትከውን ትኽእል እያ ነዚኣ ነጥቢ ንያዕቆብ ዝለወጠ ኣምላኽ እዩ ዝፅውዕ ዘሎ እዚ ሰብ እዚ ንያዕቆብ መንነቱ ካብቲ መታለሊ ዝነበረ መንነት ናብቲ ሓቀኛ በረኸት ኣቦ ይሁዳ ኣቦ ዳዊት ኣቦ ጎይታና ኢየሱስ ክርስቶስ ዝኾነ ነዚ መንነቱ ዝቀየረ እቲ ሓቀኛ በረኸት ክረክብ ዝገበሮ ናይ ኣብዚ ናይ እስራኤል ኣምላኽ ምዚ ኣምላኽ ኮኔክት ምዃን ኣዝዩ ወሳኒ እዩ ንኣምላኽ እስራኤል ምፍላጥ ኣዝዩ ወሳኒ ነጥቢ እዩ ብዙሕ ግዜ ንርእስና ብምፍላጥ ዝሓለፈውን ኢለያ ነይረ
ንርእስና ብምፍላጥ ህይወትና ንቕይር እዩ ዝመስለና ኣይኮነን ነፈጣሪኻ ብምፍላጥ እዩ ዝጅመር እቲ ንስዩ ናይቲ ኣርእስታት ኩሉ ኣበጋሲ ንስዩ እቲ ምንጪ ንስዩ እቲ ዝባርኽ ኣምላኽ ንስዩ ፈጣሪ ንስዩ መበቆልና ንስዩ ዓሌትና ንስዩ እግዚአብሔር ይመስገን ምስኡ ኮኔክት ምዃን ንኣምላኽ ምፍላጥ ኣዝዩ ወሳኒ ነጥቢ እዩ ብዛዕባ ኣምላኽ ዘለካ ርድኢት ዝተጠወየ ጥዑይ እንተዘይኮይኑ ኩሉ ነገር ይፋሕ ዝብል ትኽክል ክትሓስብን ክትነብርን ኣይትኽእልን ኢኻ ንእግዚአብሔር ብትኽክል ምፍላጥ ድማ መንነትካ ብትኽክል ክትፈልጥ ትኽእል ኢኻ ቃንዛ ከም ዘይኮነ እዚ ሰብ እዚ መንነቱ ንበረኸት ከም ዝተወለደ ናብዚ ዝኸበረ ኣተሓሳስባን ኣነባብራን ክኸይድ ክድይብ ዝገብሮ ናይ እግዚኣብሔር ኣጀንዳ ኣብ ሂወቱ ከም ዘሎ ክፈልጥ ዝገብሮ ነዚ ኣምላኽ ብምፍላጥ ጥራይ ንስኻ ኢኻ ሓሲብካ ወሊድካኒ ንስኻ ኢኻ ናብዚ ምድሪ ኣምፂኻኒ ንስኻ ኢኻ ቅድሚ ምስራት ዓለም ብዛዕባይ መደብ ዝመደብካ ንስኻ ኢኻ በቲ ብሉፅ ስም ትፅውዓኒ ሰባት ቃንዛ ክብሉኒ ከለዉ ንስኻ ብሩኽ ኢልካ ትፅውዓኒ ሰባት ርጉም ክብሉኒ ከለዉ ንስኻ ግን ብሩኽ ትብለኒ እቲ ኣርእስቲ ምስ ኣምላኽ ኮኔክት ብምዃን እዩ ዝቕየር ንዕኡ ብምፍላጥ እዩ ዝቕየር ንክርስቶስ ብምፍላጥ እዩ ሂወት ዝቕየር ምስ ክርስቶስ ሕብረት ብምግባር እዩ ዝቕየር ንዕኡ ብትኽክል ምፍላጥ ፃውዒትና እዚ እዩ ሂወትና እዚ እዩ ንነብረሉ ምክንያት እዚ እዩ ክርስቶስ ጳውሎስ እንታይ ኢሉ ንጳውሎስ ንፈልጦ ኢና ናይ ጳውሎስ ሲቪ ቀሊል ሲቪ ኣይኮነን ዘለዎ እንተ ሊስት ክገብረልካ እንተጀሚሩ ኣይውዳእን እዩ ነገድ ቢንያም ይብል ፈሪሳዊ ፅሩይ ፈሪሳዊ ምንም እንታ ዘይብሉ ይብል ትምህርቲ ኣብቶም ብሉፃት ኣብ ትሕቲ ጋማልኤል ምናልባሽ በዚ ግዜ ሃርቫርድ ኦክስፎርድ ገለ ዝብሉ ስታንፎርድ ዝብሉ ዓይነት ማለት እዮም ሕጊ ይበል ፊሎሶፊ ይበል ኩሉ ኣምፃልኒ እዚ ኩሉ ኣለኒ ቲክ ቲክ ትህቦ ከለኻሲ ኣውቶማቲክ እዚ ሰብኣይ ሲ ዓሌትና ኣይኮነን ኢልካ ኢኻ ስታይ ትገብሮ ከናሸወካ እንተደልዩሲ ሲቪኡ ኣዝዩ ዘሰንብድ ክስታይ ነዚ ኩሉ ጓሓፍ ዝገብር ሓደ ሓድሽ ኣርእስቲ ግን ኣብ ሂወተይ መፂኡ ኣሎ ኢሉ ክመስሎ ክጎየሉ ዝደልዮ ሂወት ንኩሉ ደርቤ ነዚ ጥራይ ክነብር ወሲነ ኣለኹ ኢሉ እንታይ ኢኻ ወሲንካ ንክርስቶስ ክፈልጦ ንዕኡ ኣብ ምፍላጥ ዘሎ ሓጎስን ሂወት እዚ ረኺበ ኣለኹ ኩሉ ጓሓፍ ዝገብር ንኩሉ ኣብቲ ከንቱ ኣርእስቲ ዝገብሮ ሂወትና ኩሉ ክንውፍይ ዝገብረና ንክርስቶስ ምፍላጥ ደድሕሪኡ ምግብያይ እዚ ንኢየሱስ ምፍላጥ ዘይውዳእ ባሕሪ ምዃኑ ተረዲኡን ኣሎ ኢሉ እግዚአብሔር ይመስገን ነዚየ ድማ ሂወተይ ወፌ ዘለኹ ኣብታ ናይ ሂወቱ መወዳእታ እዩ ነዚ ዝዛረብ ዘሎ እቲ ወዲኡ ኣሎ ክበሃል ከሎ ኣገልግሎተይ ከረክብ እንዳበለ ከሎ ክስዋዕ ኸይድ ኣለኹ እንዳበለ ከሎ እዚኣ ሕጂ እውን ዕድመ ሂወት እንተተወሲኹለይሲ ኣነ ንዕኡ ጥራይ ክፈልጥ ደሊ ሕጂ እውን ክመሃር ይደሊ ኣለኹ ሕጂ እውን ዝፍለጥ እዚ ነዚ ዝተወፈየ ሰብ ምዃኑ እዩ ሂወቱ ለዊፅዎ ንየሱስ ዝፈልጡ ሰባት ሂወቶም ይቕየር ንየሱስ ፈሊጥካ እንተዘይተለዊጥካ ብማንም ሰብ ክትልወጥ ኣይትኽእልን ኢኻ ኢምፖሲብል ናይ ሂወት ናይ ኩሉ ፍጥረታት ማእከል ልቢ ዝኾነ የሱስ ክርስቶስ ንዕኡ ምርካብ እዩ እቲ ናይ ሂወት ኣርእስቲ ንዕኡ ምፍላጥ እዩ እቲ ፃውዒትና ናብዚ ኣምላኽ ኢድካ ምዝርጋሕ ወሳኒ እዩ እግዚአብሔር ይመስገን ናብዚ ዝባርኽ ኣምላኽ ናብኡ ዝመፁ ኩላቶም ኣብ ቃል ኣምላኽ ዝገርም እኳ እዩ ናብ የሱስ ዝመፀ ሕሙም ከይተፈወሰ ከይዱ ኣይፈልጥን የምፅሎ ብኡ ይእመኑ ኣይእመኑ ዝተንከፎ ኩሉ ግን ይፍወስ ይቀበልዎ ኣይቀበልዎ ፅቡቆም ዝሓስብ ኣምላኽ ሂወቶም ይትንክፍ እንተ ተንኪፍካዮ ትልወጥ እንተ ተንኪፉካ ትልወጥ በቃ እዚኡ እዚ ጎይታና ክልውፅ ዝኽእል ሓይሊ ኣለዎ በቃ እዚኣ ሽመይ ቀይረለይ ጥራይ ተዝኸውን ኣርእስቱ ያቤፅ ሽሙ ጥራይ ምተቐየረ ኣቤፅ ግን ካብ ሽም ዝሓለፈ እታ ሽሙ ከም ዘላቶ ኣቤፅ እያ ቀፂላ ሂወቱ ግን ዝኸበረ ሰብ እዩ እግዚአብሔር ይመስገን ካብ ውሽጢ ቃንዛ ዝኾነ ሰብ ስም ሂወት ውሽጢ ክቡር ክብረት ዘውፅእ ኣምላኽ ኣለና እግዚአብሔር ይመስገን መንነት ዝልውፅ ኣምላኽ ኣለና ካብቲ ሙት ጥዑም ነገር ከውፅእ ዝኽእል ካብቲ በላዒ ብልዒ ከውፅእ ዝኽእል
ካብቲ ብሓጢያት ዝጠፍአት ዓለም ጽድቁ ገሊጹ ህይወት ክቅይር ዝኽእል ኣምላኽ እዩ እዚ ኣምላኽና ንኣምላኽ ብትክክል ምፍላጥ እዚኣ እንተዘይጢዕያ ነገራት ክጥዕይ ኣይክእልን ንደቅና ብዙሕ ዋጋ ንኸፍል ኢና ትምህርቲ ውዕሎኦም ገላገል ኩሉ ይጠቕሞም እዩ ግን ብዘይ ኣምላኽ ትርጉም የብሉን ንኣምላኽ ክፈልጡ ምኽኣል እዚኡ ውህበት ነቲ ኔክስት ጀነሬሽን እቲ ዝቕፅል ወለዶ ክቕበሎ ዝግብኦ ነጥቢ እዚ እዩ እታ ወለዶ ኢልና ዝሓለፈ ዝተንከፍናዮ ነጥቢ በቃ ናይ ፅዒረ ኣብ ዓድታት ኣቆራሪፀ ወረቐትካ መሓይሸልካ ኣለኹ ኣብ ዓዲ ኩስቶ ተትውለድ ነርካ ከምዚ ክልውጥ ዘይክእል ነገራት ኣሎ ሰባት ኣማሪሮም ዝሃድሙሉ ሂወት ኣሎ ዘይህደም ኩሉ ሻዕ ክትነብረሉ ትብህጎ ወለዶታት ዝቕይር ኣርእስትኻ ንዘለኣለም ዝቕይሮ ክርስቶስ እዩ እግዚኣብሔር መንፈስ እዩ ከምዚ ብዙሕ ንእከቦ ባንክ ኣካውንትና ንሰብ ክልውጥ ኢልና ኣይንሕሰብ ገንዘብ ክመልእ ከብዲ ክመልእ እኽእል እዩ መንፈሳዊ ዘለኣለማዊ ኣርእስቲ ግን ኣይቅይርን እዩ ሓይሊ ንግዚ ጎይታ እዚ ኣብ ምፍላጥ ዘሎ ሓይሊ ቀሊል ኣይኮነን ነዚ ኣምላኽ ዘይፈልጥ ሰብ ጸሎቱ እውን ጥዑይ ክኸውን ኣይክእልን እዩ ኣነባብርኡ እውን ጥዑይ ክኸውን ኣይክእልን እዩ ዝተሓዋወስ ንዕኡ ብትክክል ክትፈልጦ ከለኻ ኢኻ ክብረት ምዚ ኣምላኽ እዩ ዘሎ ክብሪ ኣለዎ እዚ ኣምላኽ እዚ ንዕኡ ብምፍላጠይ ኣነ ሂወተይ ዝቕየር ኢልካ ሂወትካ ዝቕየረሉ ኣርእስቲ ትኣቱ ናብ እስራኤል ናብ ኣምላኽ እስራኤል ኢድካ ዝምዝርጋሕ እግዚአብሔር ይመስገን ክብሪ ንኣምላኽ ይኹን ንስኻ ኢኻ ሂወትና ትልውጥ ኢልና ናብኡ ክንመጽእ ይግባአና እግዚአብሔር ይመስገን ኢየሱስ ኢሉና ብስመይ ትጽልዮ እግዚአብሔር ይመስገን ህይወት ዝቕይር ሽም ሂቡና ሓንቲ ከይተረፈት ኣቦ ዘስልጠሉ ስም ኣቦ መልሲ ዝህበና ስም ብስም ኢየሱስ ክርስቶስ እዩ በቲ ናይ መስቀሉ ሓይሊ ዘምጽኦ ብሞቱ ዘምጽኦ ኣብ ናይ ስሙ ክብረትን ስልጣን ውሽጢ ዘሎ ሓይሊ ነዚኡ ሂቡና ዘሎ ብስመይ ክትጽልዩ ከለኹም ለውጢ ይመጽእ ክትጽልዩ ከለኹም ኣብ ናብቲ ሰማይ ዘሎ ኣቦኹም ምንጪ ኩሉ በረኸት ዝኾነ ኣቦኹም ናብኡ ጸምቱ ኢሉና በዚ ስሙ ጸውዕዎ ኣቦ ኢልኩም ጸውዕዎ ኣቦነቱ ክትንክፉ ከለኹም ህይወት ይቅየር እዩ ብስመይ ጸውዑ እቲ መድሕን ዝኾነ ስም እቲ ሓይሊ ዘለዎ ስም ኩነታት ክእዝዝ ዝኽእል ስም በዚ ጸልዩ ንእግዚአብሔር ምፍላጥ መንነቱ ምፍላጥ እዚ ኣዝዩ ወሳኒ ኣብ ቤተ ክርስቲያን ብዙሕ ግዜ ከምዚ ናይ ሰባት ህይወት ከነመሓይሽ ብዙሕ ኣርእስታት ክነመጽእ ንፍትን ኢና ካብዚያ ኣርእስቲ ዝወፀት ቤተ ክርስቲያን ናብ ውድቀት እያ ትጎይ ኣርእስትና መልእኽትና ክርስቶስ እዩ ንእግዚአብሔር ምፍላጥ እዩ ኣገል ነዚ ኢና ተጸዊዕና ንሰባት ይቅይሮም ኢና ኢየሱስ ክርስቶስ ስም እዚ ወንጌል እዚ ምስበኽ ሓይሊ ኣለዎ ዘለኣለም ናይ ሰባት ይልውጥ ይሓሊ እኳ እዩ ንሕና ካብ ንሓልዮ ንላዕሊ ዝፈልጥ ኣምላኽ እኳ እዩ እዚ ኣምላኽ በቃ ኣርእስትናሲ ካልእ ምእንቲ ከይከውን እዚኣ ይተዋህበኩምን እዚኣ ጸልዩ እዚኣ ግበሩ ወንጌልኩም ስርሑ ሓይሊ ተቐቢልኩም በዚ ሓይሊ እዚ ምጉያ እዩ ናትኩም ተራ ኢልዎም እግዚአብሔር ይመስገን ይግበር እንዲ ብዙሕ ነገራት ፍትሒ ኢልካ ኣርእስቲ ተመጽእ ሃገረ ኢልካ ኣርእስቲ ተመጽእ ተማሃሩ ኢልካ ብዙሕ ተመጽእ ህይወት ዝልውጥ ግን እዚ ጎይታ እዩ እግዚአብሔር ይመስገን ንዕኡ ንስበኮ ይቅየር እዩ ጀነሬሽን ይቅየር እዩ ዘለኣለም ናይ ሰባት ይልወጥ እዩ ካብቲ ንጽበዮ ንሓስቦ ንላዕሊ ካብ ውሽጢ ልቢ ዝኾነ ለውጢ ናብ ደገ እናፈሰሰ ዝኸይድ ለውጢ ይመጽእ እዩ እግዚአብሔር ይመስገን ሰባት ይናገፉ እዮም ብሓይሊ ስልጣኑ ዕረፍቲ ይረኽቡ እዮም እታ ካልአይቲ ነጥቢ በረኸቱ ካብ ኣምላኽ ከም ዝኾነ ፈሊጦ እግዚአብሔር ይመስገን ብርግጽ እንተ ትባርኸኒ ኢሎ እግዚአብሔር ይመስገን በረኸት ኣብ ኢድ ኣምላኽ እዩ ዘሎ በረኸት ኣብ ኢድ ኣምላኽ እዩ ዘሎ ብርግጽ እንተ ትባርኸኒ ካብ ኣምላኽ በረኸት ኩሉ እቲ ሓቀኛ በረኸት ብዛዕባ I don't think እዚ ሰብ እዚ ብዛዕባ ኣብዑርን ኣዶግን ኣይኮነን ጸሎቱ እቲ ሓቀኛ በረኸት ኢና ንዛረብ ዘለና ሰማያዊ ነዚ ቃንዛ ዝበሃል ኣርእስቲ ናብ ክቡር ክቅይር ዝኽእል በረኸት እዩ ዝጽውዕ ዘሎ እዚ ድማ ብካሽ ዝመጽእ ለውጢ ኣይኮነን እዚ
ክሬዲት ካርድ ዝመጽእ ኣርእስቲ ገዛኻ ብምቕያር ኣይኮነን ምስ ሃገር ለዊፁን ዘይቅየር ፍጥረት እዩ ወዲ ሰብ ዋላ ኣብ ማርስ ክግዕዝ እንዲ ዝሓስብ ዘሎ ኣብ ማርስ እውን ከም ዘላና ኢና ክስታይ ንከውን ብዙሓት ይገዝኡ ኣለዉ ኢሎም ኣብ ማርስ መሬት ማርስ ሓጢኣት ክኣትዋ እዩ ማለት እዩ ሰብ ዝኣተዎ ዘበለ ኩሉ ምንጋፍ ከድልያ እዩ እቲ ሰብሲ ቦታ ብምቕያር ለውጢ ኣየምፅእን እዩ ውሽጣዊ ለውጢ እዩ ቀዳማይ ነጥቢ በረኸት ኣምላኽ ዝባረኾ ሂወት እዚ ኣባንደንስ ዝብል ኣርእስቲ በረኸት ምልኣት ዘለዎ ኣበር ዘይብሉ ሂወት ውሽጢ ዘእቱ እግዚአብሔር እዩ ካብ እቲ መንነቱ ሞ ያዕበፅ እዩ ቃንዛ እዩ ሕማም እዩ ያላ ክውለድ ከሎ እናበኸዩ ዝውለድ ኩሉ ፍጥረት ምሽ እንተዘይበኺኻ ድማ የብክዩኻ እዮም ቀውንፅኦም ዮም ሓሪሞም ብብኽያት እያ ትጅመር እዚ ዓለም ኢሎማ ካብዚ ብኽያት ኣውፂኡ ግን ናብ ስሓቅ ዝቕይሮ እግዚኣብሔር ጥራይ እዩ ሓቀኛ በረኸት ካብ ኣምላኽ እዩ ዝመፅእ ኣለካ ክንብሎ ኣለና ትባርኽ ኣምላኽ ኢኻ እቲ ኣርእስትና ድማ ነዚ ዝጠፍእ ክኸውን የብሉ ናይ ዳዊት ኣብቲ ዝቕፅል ነጥብታት ኩሉ ንሪኦ ንሱ እዩ ዳዊት ሲ ክብሪ ኣበይ ከም ዘሎ ተረዲእዎ ናይ ንግስነቱ ሃብቲ ኣበይ ከም ዘሎ ተረዲእዎ በቃ ሂወተይ ክቕይር ዝኽእል እዚ ኣምላኽ ጥራይ እዩ ልበይ ሃረር ዝብሎ ንዕኡ ጥራይ እዩ ካብኡ ናብ ካልእ ክኸይድ ኣይደሊነ ኢሉ ልቡ ኩሉ ነዚ ኣምላኽ ዝገበረ ሰብ እዩ ዳዊት መን ከም ዝባረኽ ይፈልጥ እዩ ናይ በረኸት ምንጪ ናይ ዓወቱ ምንጪ ናይ ንግስነቱ ምንጪ ንሂወቱ ዝለወጠ ኣምላኽ ካብቲ ተራ ናይ ጉስነት ሂወት ናብ ዝኸበረ ሂወት ዝለወጦ እግዚኣብሔር ምዃኑ ተረዲኡ በረኸት ካብ ኣምላኽ ምዃኑ ክንርስዕ ይብልናን እግዚኣብሔር ክባርኽ ከሎ ቤትካ ብምልኣት ይምላእ እግዚኣብሔር ክባርኽ ከሎ እታ ንእሽተይ ትበሃል ፍልጠት ናብ ጥበብ ትቕየር እግዚኣብሔር ክባርኽ ከሎ ጸላኢ ዝሃነፆ ዘበለ ኩሉ ፈሪሱ ሓድሽ ሂወት ዝጅምር እግዚኣብሔር ይመስገን ዝባርኽ ኣምላኽ ኣለና ኢዱ ከንብር ከሎ ሰባት ይልወጥ እዮም ዘለዓለም ናይ ሰባት ይልወጥ ይቅየር እግዚኣብሔር ይመስገን ብርግፅ እንተ ትባርኸኒ እግዚኣብሔር በረኸት ንህዝብና ዘድልዮ እዚ እዩ ብዙሕ ፃዕርታት እዩ ዝግበር ዘሎ ሓደ ኣማኒ ከንግሱ በቃ ኣብ ሙሉ ዓለም እኳ እዩ ካብ ኩላትና ፅቡቅ ገይሩ ተኣሊኹ ፅቡቅ ፀርዩ ተሓፂቡ ዝበለፀ ብፅድቁ ዝተመስከረሉ ሰብ እንተሸይምና እዛ ዓለም እዚኣ ሓቀኛ በረኸታ ኣብ ክርስቶስ ጥራይ ዘሎ ንሱ ምስ መፀ እዩ እቲ ፍፁም መንግስቲ ፍፁም ምሕደራ ዘርእየና እግዚአብሔር ይመስገን መስፍን ሰላም ኮይኑ ዝመፅእ ንሱ እዩ ኣብ ፖለቲካ ኣይንእተው ንለውጢ ኣይንስራሕ ኣይኮንኩን ዝብል ዘለኹም ኣምላኽ ኣብ ዝፀዋዓኩም ኩሉ ክትጎዩ ይግባኣኩም እዩ ሓቀኛ በረኸት ግን ንዕኡ ንጉስ ብምግባር ዝመፅእ ሂወት እዩ ኣብ ቤትና ንሱ ጎይታ ኮይኑ ክግለፅ ዝባርኽ ንደቅና ዝባርኽ ወለዶና ዝባርኽ እታ እቲ ማኣድና በሊዕካ ትፀግብ ዝገብረካሲ ንሱ ክባርከካ ከሎ ናቱ በረኸት እዩ ንሰባት ዝልውጦም ዶባተይ እንተተግፋሓለይ ኢሉ ካብ ውሱንነት ሂወት ኣውፃእኒ ኢልዎ እታ ሰለሰይቲ ነጥቡ እዚኣ እታ እንተ ትባርኸኒ ዝብላ ብዛዕባ በረኸት ይዛረብ ዘሎ ዶባተይ እንተተግፋሓለይ ዝብሎ ዘሎ ብዛዕባ መርገም ይዛረብ ዘሎ ብሬክ ቼንስ ውሱን ዝገበረኒ ነጥቢ ኣሎ ውሱንነት ባህሪ ናይ መርገም እዩ መርገም ነገራትካ ይውስኖ የፅብቦ ወሲካ ከይትኸይድ ይገብሮ ጥዕናኻ ይሕፅር ገንዘብካ ይሕፅር ርክባትካ ይሕፅሮ ዝተጀመረ ነገራት ኩሉ ከም ዝበላ ኣብ ውሱን ሂወት ምንባር ማለት እዩ መርገም ማለት እቲ ዘለካ እናጎደለ ይኸይድ በረኸት ድማ ነዚ ዘለካ ናብዝሖ ይኸይድ ንእሽተይ ትዘርእ ብዙሕ ትዓፅድ ኣብ መርገም ድማ ብዙሕ ትዘርእ ንእሽተይ ትዓፅድ ኦፖዚት እዩ ዝሰርሕ ካብዚ ውሱን ዝኾነ ሂወት ካብዚ ዶብ
ቀዳማይ ካብ ናይ ኣእምሮ ውሱንነት ቦርደር ክስበረልና ዝግብኦ ነጥቢ እዚ እዩ ውሱን ዝኾነ ኣተሓሳስባ ሊሚቴሽንስ ናይ ኣተሓሳስባ ሊሚቴሽንስ ካብ ሂወትና ክስበር ኣለዎ ኣእምሮና ከምቲ ኣምላኽ ዝሓሰበን ይከኣል እዩ ካብዚ ናይ ቃንዛ ሂወት ናብ ዝኸበረ ሂወት ክልውጥ ይከኣል እዩ ዝብል ብእምሮ ነዚ ዶብ ምስባር የድሊ ሰባት ካብ ዘውፅኡለይ ሽም ክወፅእ ኣለኒ ዝብል ኣተሓሳስባ ዶብ ይገብሩልካ እዮም ሰባት ኣብ ቃንዛ ኣብ ዓዲ ቃንዛ ቀምጡኻ ኣብ ንስኻ ክትወፅእ ኣይትኽእልን ኢኻ እንዳ ኮሶ ዓሌት ኢኻ ከምዚ ክንሓስብ የብልና ብዙሕ ነገራት ሕፅረት ገንዘብ ኣለካ ሕፅረት ኣተሓሳስባ ኣለካ ብዙሕ ሽም ለጣጢፎም ውሱን ፀላኢ ኣብ ከምዚ እዩ ከንብሮ ዝደሊ ክርስቶስ ድማ ክመፅእ ከሎ ዶባት ምፍራስ ይስርሑ እግዚአብሔር ይመስገን ነብርሃም ክባርኾ ከሎ ረኣይ ኢልዎ ዓይንትኻ ኣክፊሕካ ኣርሒቕካ ምጥማት እዚ ብዛዕባ መሬት ኣይኮነን እቲ ኣርእስቲ ዶብ ዘይብሉ ኣጠማምታ ክህልወካ ከሎ ካብ ከምዚ ናይ ራእይ ውሱንነት እግዚአብሔር ከናግፈና ይግብኦ እዩ ሓጢኣት ዓለማውነት ስጋውነት ቀረባ ጥራይ ክትርኢ ዝገብረካ ኣብ ጴጥሮስ ከምኡ ዝብሎ በቃ ነዚ ሰማያዊ ነገር ዘይሰርሕ እቲ መለኮታዊ ባህሪ ናይ ክርስቶስ ኣብ ሂወቱ ዘይሰርሕ ቀረባ ጥራይ ዝርኢ ኢልዎ ዕውር እዩ ከማን ይብሎ ብዙሕ ኣርሒቆ ክጥምት ዘይክእል ሰብ እዩ በቃ ናይ ሓፂር ጥራይ ዝጥምት ካብዚ ሂወት እዚ ምውፃእ ካብ ውሱንነት ሂወት ምውፃእ ብኣምላኽና ይከኣል እግዚአብሔር ይመስገን ስለዚ እዚ ዶብ ሊሚቴሽንስ ኣብ ሂወትና ክስበር ይግብኦ እዩ እግዚአብሔር ኣብ ሂወትኩም ናይ ኣእምሮ ናይ ኣነባብራ መንፈሳዊ ብስጋዊ ብኩለንተናዊ ዶባት ዘበለ ኩሉ ካብ ሂወትኩም ዝሰብረሉ ግዜ ይኹን ሊሚቴሽንስ ካብ ህዝብና ክለዓል ይግብኦ እዩ ሊሚቴሽንስ ወፂኻ ክተስልጥ መዲብካ ክትፍፅም ጀሚርካ ክትውድእ እዚ ኩሉ ዶብ ክስበር ከሎ ናይ ኣእምሮ ኣተሓሳስባ ሊሚቴሽንስ ክለዓል ከሎ ዝመፅእ ነገር ሊሚቴሽንስ ስለዚ እግዚኣብሔር ካብ ከምዚ ዓይነት ኣውፃእኒ እዚ ወሲኑኒ ዘሎ ኣርእስቲ ስበረለይ ዝብል ኣሎ እግዚኣብሔር ይመስገን እቲ ራብዓይ በቃ ኢድካ ምሳይ እንተትኸውን ይብሉ ኣብ ህልውናኻን ኣብ ሓይልኻን ክመላለስ ዝደሊ ይብሎ ኣሎ እግዚኣብሔር ይመስገን ኢድካ ምሳይ ትኹን ተሰኒየኒ ይደሊ ኣለኹ ንስኻ ምሳይ እንተለኻ ንስኻ ሰባሪ ኢኻ ነቲ ዘይስበር ደገታት ሰባብሮ ኢኻ ቀቅድመ እናወፀኻ ተስልጥ ኣምላኽ ኢኻ እግዚኣብሔር ይመስገን ኢድካ ምሳይ እንተትኸውን ፀላኢ ከም ድሌቱ ዘይኣትዎ ሂወት ክኸውን እዩ ኢድካ ምሳይ እንተትኸውን እቲ ናይ እታ ካብ ኣሕዋቱ ዝኸብር ነበረ ማለት እዚኣ እያ እታ ክብደት ናይ ያዕቤፅ ኢድ ኣምላኽ ምስኡ ምህላው እያ ናይ ያዕቤፅ ክብሪ ናይ እግዚኣብሔር ኢድ ብድሕሪኡ ዘሰንዮ ሰብ ስለ ዝኾነ እዩ እግዚኣብሔር ዝደፍኦ ብድሕሪት ዓቕሚ ዝሰኣነሉ ነጥቢ ትብዓቱ ዝሰኣነሉ ነጥቢታት ኩሉ መንፈስ ኣምላኽ ግን ሓይሊ ይህቦ ኢድ ኣምላኽ ሓይሊ ትህብ እያ ኢድ ኣምላኽ ተስልጥ እያ ዘይትኽእሎ ነገራት ኣትያ ትሰርሕ እያ ኢድ ኣምላኽ ክንብል ከለና ናይ እግዚኣብሔር ሓይሊ ኢና ንዛረብ ብዛዕባ ኢድ ኣይኮንና ንዛረብ ዘለና ብዛዕባ ሓይሊ እዩ ብዛዕባ ኣውቶሪቲ ስልጣን ኢና ንዛረብ ዘለና ዝገብር ናይ እግዚኣብሔር መንፈስ ምስኡ ክወፅእ ይዛረብ ዘሎ እግዚኣብሔር ይመስገን ኣብ ህልውናን ኣብ ሓይሊ ኣምላኽ ክመላለስ ይወሲኑ I need that ናይካ ህልውና ይደሊ ኣለኹ ኢሉ እዩ ናብ ኣምላኽ ዝመፅእ ዘሎ እግዚአብሔር ይመስገን በቃ እታ ሓሙሸይቲ ድማ ኣነ ካብዚ ዘጨነቐኒ ዘበለ ኩሉ ደሊቨራንስ ይደሊ ኣለኹ ኢሉ ዲፕሬሽን ካብ ዘለዎ ሂወት ሓራ ኮይኑ ከማ ኣብ ትሕቲ ሓለዋ ኣምላኽ ፕሮቴክት ዝኾነ ኣእምሮ ስሙ ብዝተፀውዐ መጠን እዚ ዲፕሬሽን ይፈጥረሉ እዩ ሰባት መርገም እዮም ኣብ ልዕሊኡ ዝፅውዑ ዘለዉ ፅቡቅ ሰሊጡን ኢሉ ኣብ ዝጀመረሉ እዋን እዚ ድማ ቃንዛ ሎም እዮም ምስታይ ዝልጥፍሉ ካብ ከምዚ ሰባት ዝልእኽዎ ፍላፃታት ኩሉ ኣብ መናፍስቲ ካብ ዝልእኽዎ ዲፕረስ ካብ ዝገብሮ ናይ ሂወት ፃዕሪ ዘበለ ኩሉ እግዚኣብሔር ዘናግፍ ኣምላኽ እዩ ኣብዚ ዘመን እዚ ዝገርም እዩ ሓልዮት ዘይብሉ ወለዶ እቲ ቲኔጅ ዘሎ ማለት ሓልዮት ዘይብሉ ወለዶ ሲ ከቢድ ቴንሽንን ከቢድ ጭንቀት ሱሳይድ ዝበዝሓሉ ግዜ ኢና ዘለና ካብዚ ጭንቀት ከናግፍ ዝኽእል ኣምላኽ ኣሎ ናይ ኣእምሮ
ጥዕና ዝህብ ኣምላኽ ኣሎ ቀሊል ኣይኮነን ናይ ኣእምሮ ጥዕና ክትስእን ከለኻ ናይ ስጋ ጥዕና ብከኒና ገለ ትገብሮ ኢኻ ናይ ኣእምሮ ጥዕና ግን ክናወፅ ከሎ ኣዝዩ ከቢድ ነገር ካብዚ ዲፕሬሽን ዘናግፍ ኣምላኽ እዩ እግዚአብሔር ይመስገን ዘናግፍ ካብቲ ጭንቀት ዘውፅእ ኣምላኽ ኣሎ እግዚአብሔር ይመስገን ንደቅና ክንባርኾም መናእስያት ክንባርኾም እዚ ብዘይ ምኽንያት ህይወት ዲፕረስ ስለዝገበሮ ፃዕርታት ከቢድ ስለዝበዝሖ ነፍሱ ከጥፍእ ዝውስን ዘሎ ዘናግፍ ኣምላኽ ኣሎ ክትነብር ከም ትደሊ ይገብረካ እዩ እዚ ኣምላኽ እንቋዕ ተወለድኩ ከም ትብል ዝገብር ኣምላኽ እግዚአብሔር ይመስገን ብዕላማኻ ኢኻ ኣምፂኻኒ ወላ ዕለት ይወሰኸለይ ክትብል ይገብረካ እግዚአብሔር ይወሰኸለይ ክሰርሕ ይደሊ ኣለኹ እዚ ዝተባረኸ ህይወት ኢድካ ዘለዎ ህይወት ክነብሮ ይደሊ ኣለኹ ቅድሚ ሕጂ ከሲረ ኣለኹ ብዘይ ኢድካ ብዘይ ክብርኻ ኣብ ውሱን ህይወት በረኸትካ ዘይብሉ ህይወት ከሲረ ኣለኹ ሕጂ ግን ካብዚ ዲፕረስ ዝኾነ ካብዚ ሰላም ዘይብሉ ህይወት ኣውፃእኒ እግዚአብሔር ቤትኩም ሓዳርኩም ኣእምሮኹም ዘርእኹም ዘበለ ኩሉ ካብዚ ጭንቀት ዘናግፈሉ ግዜ ይኹን ንህዝብና ካብዚ ጭንቀት ዘናግፈሉ ግዜ ይኹን ኣእምሮ ክትፀበካ ከሎ ዳንጀረስ እዩ ምንም ክትሓስብ ኣይትኽእል ክትንቀሳቀስ ኣይትኽእልን ኢኻ ትሓስቦ ኩሉ ኔጌቲቭ እዩ ዝኸውን ኣይክእልን እዩ ዝብል ኣምላኽ ክመፅእ ከሎ ግን ካብዚ ጭንቀት የናግፍ እዩ እግዚአብሔር ይመስገን ሎሚ ዲፕረስ ኮይንኩም ዘለኹም መንፈስኩም ኣብ ከቢድ ጭንቀት ኣብ ከቢድ ጾር ኣትዩ ዘሎ ናይ ሰላም ኣምላኽ ኣለና እግዚአብሔር ይመስገን ሰላም ዝህብ ኣምላኽ እታ ሻሎም ትብል ትገርም ቃል ኣላ እስራኤላውያን ብዙሕ ይጥቀሙላ እቲ ቀንዲ ኣርእስቱ በቃ ሰላምታ ጥራይ ኣይኮነን ወይ ድማ እዚ ውግእ ዘይብሉ ሃገር ኣይኮነን ዝዛረብ ዘሎ ኣብ ዘይተናወፀ ኣብ ዘይተረበሸ ህድኣት ምንባር እዩ እቲ ቀንዲ ሓሳቡ ኣብ ህድኣት ምንባር ጥዕና ይዛረብ እዩ እቲ ሻሎም ዝብል ሓሳብ ጥዕና ዘይተናወፀ ጥዕና ዘይተናወፀ ኣእምሮ ዘይተናወፀ ናይ ህይወት ጉዳያት ኩሉ ኣብዚ ዋላ ኩሉ እናተናወፀ ከሎ ንስኻ ግን ሃዲእካ ኮፍ ትብል ማለት እዩ እግዚአብሔር ይመስገን ሃዲእካ ኮፍ ትብል ኩሉ መዕገርገሪ ኣርእስታት ኩሉ ዜናታት ክመፅእ ከሎ ንስኻ ግን ኣብ ኣምላኽካ ሃዲእካ ኮፍ ትብል እግዚአብሔር ይመስገን ካብዚ ጭንቀት እዚ ዘናግፍ ጎይታ እዩ እዚ ኢየሱስ ክርስቶስ ኣብ ቤትና ዝኣተወ ሓዳርና ጥዑም ዝገብር ኣምላኽ እዩ እግዚአብሔር ይመስገን ሃገርና ጥዑይ ዝገብር ኣምላኽ ሰላም ዝህብ ኣምላኽ መስፍን ሰላም እዩ ሽሙ እግዚአብሔር ይመስገን ምዚ ጎይታ እንተተላሊኻ ኣይትርበሽን ኢኻ ሃዲእካ ኣክቹዋሊ ኣማኒ እንተተረቢሹ ነገር ፅቡቅ የለን ናትና ምልክትና እንታይ እዩ ብህድኣት ብሰላም ምንባር እዩ እግዚአብሔር ይመስገን ብዕረፍቲ ምንባር እዩ ተረቢሽና ንሰባት እናረበሽና ምኻድ እዚ ኣይኮነን ፃውዒትና እቲ ናይ ዓለም ሲስተም ዜና ሲ እንታይ ኢሎሞ ጥዑምን ሰናይ ዜና ኣይትንገሩ ተባሂሎም ኣለዉ ኣብ ወንጌልና ግን ከምኡ ናይ ሰላም ናይ ህድኣት እዩ ንሳቶም ሰብ ኮሮና ተወዲኡ ምስ ተባሃለ ራሻ ይከፍቱልካ ራሻ እንተተወዲኣ ድማ ገለ ክትክፈት እያ ኣርእስቲ ኦልሬዲ ተሰሪሖም ኣለዉ ዕረፍቲ ምእንቲ ከይህልዎ ሰብ ኣብ ዝተጨነቐ ህይወት ምእንቲ ክነብር ጎይታና ግን ብሰላም ዘንብር ኣምላኽ እዩ እግዚአብሔር ይመስገን ይኽእለሉ እዩ ነዚ ዓለም ኣብ ህድኣት ከንብራ ይኽእለሉ እዩ እታ ዝተናወፀት ቤትኩም ኣብ ህድኣት ከእቱ ዝኽእል ኣምላኽ ኣሎ እግዚአብሔር ይመስገን ነዚ ኣዝዩ ኣብ ከቢድ ጭንቂ ፍቆዶ ካምፕታት ፍቆዶ ሃገራት ተረቢሹ ዕረፍቲ ሲኢኑ ሃገር ዝቀያይር ዘሎ ህዝብና ሃዲኡ ዘንብር ኣምላኽ ኣለና እግዚአብሔር ይመስገን ሃዲኡ ዘንብር ህድኣት ዝኾነሉ ግዜ ይኹን እግዚአብሔር ይመስገን ሓለዋ ኣምላኽ ኣብ ኣእምሮኹም ኣብ ቤትኩም ኣብ ህይወትኩም ኩሉ ይኹን እግዚአብሔር ይመስገን እዚ በረኸት እዚ ጸሎት እዚ ነዚ ሰብ ህይወት ቀይርዎ በቃ ኣምላኽ ከዓ ነቲ ዝለመኖ ገበረሉ ይብለና እግዚአብሔር ይመስገን እግዚአብሔር ይሰምዕ እዩ እዚ ኣምላኽና ጸሎት ይሰምዕ እዩ ህይወት ይቅይር እዩ ነቲ ቃንዛ ዝተባሃለ ሰብ ክቡር ኣቢሉ ይቅይሮ እዩ እግዚአብሔር ይመስገን መንነትካ ይቅይር እዩ ሰላም ይህበካ እዩ ህዱእ ሰብ ይገብረካ ንሰባት ተህድእ ሃገር ተህድእ ሰብ ናይ ዕርቂ ሰብ ትኸውን እግዚአብሔር ይመስገን ነዲኡ እዚ ፈውሲ ኮይኑ ይትስእ ማለት እዩ እግዚአብሔር ይመስገን ብቃንዛ ወዲደዮ ንበረኸት ግን ንጥዕና ግን ኮይኑኒ ይኸውን እግዚአብሔር ይመስገን ኣብ መንጎ ኣሕዋቱ ክቡር ኮይኑ ይወፅእ ኣብ መንጎ እቶም ኣዕሩኽትና መሓዙትና ኩሎም
ኣብ መንጎ ዓሌታት ኩሉ ክቡር ኮይንካ ምውፃእ ኣሎ እቲ ክብረት ሰማያዊ ዝኾነ ክብረት ሃገር ዝቕይር ክብረት ዘለዓለም ዝቕይር ክብረት እግዚአብሔር ይመስገን ዳዊት ተራ ጓሳ ነይሩ እዚ ኣርሒቆም ዝለኣኸዎ ጓሳ ግን ናይ ቤቶም ፈውሲ ኮይኑ እግዚአብሔር ይመስገን ናይታ ሃገር ፈውሲ ኮይኑ ዮሴፍ ኣርሒቆም ሸይጦሞ እዚ ኣርሒቆም ክርሕቀሎም ዝደለይዎ ሰብ ግን ንሃገር ንዓለም ኣዝዩ ኣገዳሲ ሰብ ኮይኑ በዓል ዳንኤል በቃ እዚኣቶም ይሸጡ ባሮት ኮይኖም ኣርሒቆም ዝኸዱ ሰባት እዚኣቶም ግን መንግስትታት ዘመሓድሩ ሰባት ኮይኖም በዓል ጴጥሮስ ገፈፍቲ ዓሳ ተባሂሎም ኣርሒቆም ዝተቐመጡ ሰባት እዮም ነይሮም እዚ ጎይታ ክረኽቦም ከሎ ግን ገፈፍቲ ሰባት ኮይኖም ተቐይሮም ንምድሪ ዘናውፁ ሰባት እዚ ጎይታ እዚ ናይ ሰብ ሂወት ይቅይር እዩ ነቲ ቀታሊ ሰብ ዝነበረ ጳውሎስ ለዊጡ ሂወት ዝህብ ሰብ ገይሩ ለዊጡ እግዚአብሔር ይመስገን ድሓር እቲ ማዕድኡ ኩሉ ቅድሚ ሕጂ ዝሰርቕ ዝነበረ ብልክሲ ዝህቦ ምእንቲ ክህሎ ይስራሕ ኢሎ እግዚአብሔር ይመስገን ወሃብቲ ክትኮኑ ኢኹም ተፀዊዕኩም ይብለና እግዚአብሔር ይመስገን ሂወት ይቅይር እዩ ነቲ ሰራቂ ቀታሊ መጥፍኢ ዝነበረ ሰብ ናይ ሂወት ምክንያት ይገብሮ እግዚአብሔር ይመስገን ሎሚ እዚ በረኸት እዚ ኣብ ሂወትኩም ዝግለጸሉ ግዜ ይኹን ኢድ ኣምላኽ ኣብ ልዕሊኹም ትገለጽ እታ ትባርኽ ኢድ ኣምላኽ ሂወት ዝትቕይር ናይ እግዚአብሔር ኢድ ሓይሊ ኣምላኽ ክብረት ካብ ኣምላኽ ዝኾነ ክብረት ሂወትኩም ቤትኩምን ይምላኣዮ ብኢየሱስ ክርስቶስ ስም ንሕዋትኩም ንህዝብኩም በዚ ሰማያዊ ክብረት ምእንቲ ክትቅይሩ ናይ እግዚአብሔር ክብሪ ኣብ ልዕሊኹም ይምጻእ ዝልውጥ ኣተሓሳስባኹም ኣካይዳኹም ዝልውጥ ናይ እግዚአብሔር መንፈስ ካብ ውሱንነት ዘውፅእ ናይ እግዚአብሔር መንፈስ ናይ እግዚአብሔር ራእያት ኣብ ልዕሊኹም ዝፈሰሉ ግዜ ይኹን ኣጠማምታኩም ይቀየር ዝውስን ኣተሓሳስባ ካብ ሂወትኩም ዝርሕቐሉ ግዜ ዶባትኩም ዝገፍሓሉ ግዜ ይኹን ብኢየሱስ ክርስቶስ ስም ጸላኢ ዝሰርሖ ዶብ ሰባት ዝሰርሕዎ ዶብ ስድራ ቤት ዓሌት ዝሃነፆ ዶባት ኩሉ ሎሚ ብኢየሱስ ክርስቶስ ስም ዝፈርሰሉ ግዜ ይኹን ብጎይታ ብኢየሱስ ክርስቶስ ናይ እግዚአብሔር ህልውና ናይ እግዚአብሔር ክብሪ ቤትኩም ይምላእዮ ዕርቂ ይኹን ሰላም ይኹን ህድኣት ይኹን ምትሓዝ ይኹን ብጎይታ ብኢየሱስ ክርስቶስ ስም ዝፈረሰ ነገራት ይተሃነጽ ዝፈረሰ ቤት ይተሃነጽ ዝፈረሰ ሕብረት ይተሃነጽ ዝፈረሰት ማሕበር ትተሃነጽ ብጎይታ ብኢየሱስ ክርስቶስ ስም ዝፈረሰ መንእሰይ ወለዶና ብኢየሱስ ክርስቶስ ስም ብብሉጽ ክቡር መንነት ዝህነጸሉ ግዜ ይኹን እዚ ሓለዋ ኣምላኽ ካብ ጭንቀት ኩሉ ዘናግፍ ናይ እግዚአብሔር መንፈስ ኣብ ልዕሊ ነፍስ ወከፍ ቤት ዝሓልፈሉ ግዜ ይኹን ብጎይታ ብኢየሱስ ክርስቶስ ስም ብጎይታ ብኢየሱስ ክርስቶስ ስም ንጸልይ ኣለና ናይ ኣእምሮ ጥዕና ይምጻእ ጥዑይ ክሓስብ ብሉጽ ነገር ክሓስብ ክቡር ነገር ክሓስብ ከምቲ ክቡር ሰብ ኮይኑ ዝመላለስ ዝገብር ሰማያዊ ዝኾነ ሓሳብ ሰማያዊ ዝኾነ ሰላም ንዓኹምን ናትኩም ዘበለ ኩሉ ይምላኣዮ ብጎይታ ብኢየሱስ ክርስቶስ ስም ጥዕና ይኹን ኣብ ሂወትኩም ናይ ስጋ ጥዕና ናይ ኣእምሮ ጥዕና መንፈሳዊ ጥዕና ብጎይታ ብኢየሱስ ክርስቶስ አንሊሚትድ ዝኾነ ላይፍ ውሱንነት ዘበለ ኩሉ ይሰበር ብጎይታ ብኢየሱስ ስም ዝሰርሕኩሞ ዝበልዕ ዝመደብኩሞ ዘፍርስ ኩሉ ጸላኢ ካብ ሂወትኩም ይነቐል ብጎይታ ብኢየሱስ ስም ሰላም ዝኸልእ መንፈስ ሎሚ ብጎይታ ብኢየሱስ ክርስቶስ ስም ሎሚ ንሰጉግ ኣለና ሰላም ይኹን ቤትኩም ሰላም ይመላእ ሂወትኩም ብሰላም ይምላእ ኣብ ስራሕኩም ሰላም ይኹን ኣብ ምውፃእ ምእታውኩም ኩሉ ናይ ክርስቶስ ሰላም ይግዛእ ንጸልይ ኣለና ናይ እግዚአብሔር በረኸት ሰማያዊ ዝኾነ በረኸት ገለ ኣበር ዘይብሉ ናይ እግዚአብሔር በረኸት ሂወትኩም ዘሰስነሉ ግዜ እታ ኣብ ኣምላኽ ዘላ መደብ ካብ ኣምላኽ ዝኾነት ሰማያዊት ራእይ ካብ ኣምላኽ ዝተሓንፀፀልኩም ፍሉይ ሓሳብ ኣብ ሂወትኩም ዝፍጸመሉ ግዜ ትትስእሉ ግዜ ካብ ቃንዛ ትወፅሉ ግዜ ህዝብና ካብ ቃንዛ ይውፃእ ካብ መከራን ስቃይን ይውፃእ ብጎይታ ብኢየሱስ ክርስቶስ ስም ኣብ ዘጨንቕ ኩነታት ዘለዎ ኩላቶም ንጸልይ ኣለና ብኢየሱስ ክርስቶስ ስም እዛ ኢድ ኣምላኽ ትባርኽ ኢድ ኣምላኽ ትሕለፍ ብኢየሱስ ክርስቶስ ስም ኣርዑት ትሰብር ኢድ ኣምላኽ ትሕለፍ ብኢየሱስ ክርስቶስ ስም ኢን ጂዘስ ኔም በዚ ክቡር ዝኾነ ስም ንጸልይ ኣለና ሕሱር ዝኾነ ነገራት ኩሉ ክንቀል ንጸልይ ኣለና ዘድከም ዘበለ ክንቀል ንጸልይ ኣለና ዝውሰን ዘበለ ክንቀል ንጸልይ ኣለና መንፈስ ቅዱስ ክብሪ ንህበካ ኣለና ተመስገን ተመስገን ህላውነትካ ስለ ዝልውጠና መንነትካ ኩሉ ስለ ዝልውጠና ነመስግን ኣለና በዚ ሰዓት ኣብዚ ዙም ምናልባሽ ኣብ
ፌስቡክ ኣብ ዩቲዩብ ተከታተሉ ዘለኹም እዛ ቃል እዚኣ ትሰምዑ ዘለኹም ሂወት ዝቕይር ኣምላኽ ኣሎ ናይ ሓጢኣት ሂወት ጸልየ እየ ኣለኹ ጎይታ ከውፃኒ ይደሊ ኣለኹ ትብሉ ሰባት ካብዚ ዝተረበሸ ሰላም ዘይብሉ ክርስቶስ ዘይብሉ ሂወት ክወፅእ ይደሊ ኣለኹ ትብሉ እዚ ጎይታ ነዚ በረኸት እዚ ብነፃ ሂብኩም ኣሎ ብእምነት ክትቅበልዎ ድማ ትደገ ክፉት እዩ ኣብ ልብኹም እንተዓዲምኩሞ ሂወትኩም ቅይር እዩ ኣብ ቤትኩም እንተዓዲምኩሞ ዘለኣለምኩም ቅይር እዩ ዘለኣለምኩም ምስኡ ክኸውን ንዘለኣለም ምስኡ ብህድኣት ክትነብሩ እዩ ጎይታ ዝዕድመኩም ዘሎ ዋጋ ከፊሉሎ ኣብ መስቀል ንሕና ሰላም ምእንቲ ክንረክብ ክርስቶስ ሰላምና ኮይኑ መፂሎ እግዚአብሔር ይመስገን ስለዚ ብእምነት ነዚ ጸሎት እዚ ደድሕሪ ጸልይዎ ጎይታ ኢየሱስ በልዎ ጎይታ ኢየሱስ የመስግነካ ኣለኹ ምእንታይ ኣብ መስቀል ስለ ዝሞትካ ናይ በደለይ መቅጻዕቲ ኩሉ ኣብ መስቀል ስለ ዝኸፈልካዮ የመስግን ኣለኹ ሎሚ ሂወተይ ንዓኻ ይህብ ጎይታይን ኣምላኸይን ይብለካ ናይ ሓጢኣት መገዲ ኩሉ ገዲፈ ንዓኻ ክስዕብ ይውስን ኣለኹ ብመንፈስካ ምልኣኒ ኢድካ ብልዕለይ ትኹን ሂወተይ ቀይራ ብጎይታ ብኢየሱስ ስም አሜን አሜን እግዚአብሔር ይመስገን እዚኣ ጸሎት ብእምነት እንተጸሊኹማ ኮኔክት ምሳና ኮኔክት ይበሩ ቀልጢፍኩም ዘለኹሞ እቲ ኣድሬስ ጸሓፉልና ክንጽልየልኩም ዘድሊ ምኽርታት ክንህበኩም ኢና እግዚአብሔር ይመስገን እግዚአብሔር እሙን እዩ እግዚአብሔር ኣብዚሑ ይባርኩም እግዚአብሔር ይመስገን God bless you ናባኻ ፓስተር ጎይታ ኣብዚሑ ይባርኩም Wow. Amazing. That's amazing. አምላክ ይመስገን ጎይታ ይባርክ አሜን ዶክተር ሐዊ ያቤት ምግላጽ መቼም ኩላትና ፋቲ ለሙሽ ዝغنيها ጊዜ ለዳርዳር ለሲያም ሰሊያ ብቱም ተባሐት አዋዕኩም ደስ ብለን ዝፍላይ ለሐሙሽ ነጥታት ዶክተር ገጸን ሰነህ እግዚአብሔር ይመስገን አሜን አሜን ካብ ዜና መዋዕል ከም ዝትማር ዝፈጸመ ከምቲ የማ ትበልከላሲ በቃ ታሪክ መጽሐፍት ወለደ ኮይኑ ካስደስ ይፋት አላህ መስገን ግን ምስጢር አለው ዘገርም መግለጽ ምስጢር አለው በተለይ ድማ ምን ይረጋግሽኝ እዛ የዓሬጻው ጸሎት ማለት እዚ ሁላትና ናይተናክ ካለ አብረን ታይተላልኩም እኔ ሱኩ ኢንሻአላህ መተፋዛለው ካለ ከሰሙን ተማርናዩ አብረን ሲሳሉ ማለት አልጊቦና ተነደቀ ወጣን ተሰራ አብስራህ ስለዚህ ላስቲክ ዜና ወርኩም ላስቲክ ትምህርት ስምዖ ሽምዝ ላይ ነው ማለት ነው ያው ለዚህ ግን ተከብልልኝ ህይወትን አካለልሽ ሰማዕት ጥራህና ማለት ነው አና ኮነና አምላክ ለተዘገር ልፋው ኃይል ደስ ወይ ዝቃል እዚ ካብ ፈራሊና ብፈው አና ጽናው ዳምላ ዳብና ጸጋን ተንወሮ ምስ ዝቃል እዚ ኣብ ህይወትን አካለልሽ አና ብትባል አና ማታ ብትባልና ናይ ጸሎት